ዝኸበርኩም ኣሕዋት፣ እንቋዕ ደሓን መጻኹም። ስመይ ኤደን እበሃል። ሎማዓንቲ ከዓኒ ካብቲ ዝሓተትኩምኒ ሓንቲ ብጣዕሚ ኣገዳሲት ዝበልኩዋ ሕቶ ሒዘልኩም መጽየ ኣለኹ። ንሱ ከኣ እንታይ ዓይነት ድስቲ ክንጥቀም ንኽእል ኢልኩምኒ እሞ፣ እቲ ሕማቕ ድስትን ጽቡቕ ድስትን ኣየናይ ምዃኑ ክነግረኩም እየ። ክትፈትውዎ እዚ ቪድዮ ከኣ ተስፋ ይገብር። የቐንየለይ ኣሕዋተይ። እምበኣር ክቡራት ኣሕዋት፣ ኩሉ ግዜ ድስቲ ክንገዝእ ከለና ዋጋ ዘይኮነ ክንርኢ ዘለና፣ ናይቲ ዓይነቱ ክንርኢ ኣለና። ንኣብነት ሕጂ ተፍሎን ዝበሃል ድስቲ ኣሎ። ተፍሎን ዝበሃል ድስቲ ናይ ብሓቂ ቶክሲክ ዝኾነ ብጣዕሚ ሕማቕ እዩ። ሕሱር ስለ ዝኾነ ኩሉ ሰብ እሱ እዩ ዝጥቀም። ግን ካብኡ ትረኽቦ መርዚ ማለት እዩ፣ ኣብ ብዙሕ ሕማማት የውድቐካ ማለት እዩ። ስፔሻሊ ክቕለጥ ክጅምር ከሎ ቀልጢፉ እዩ ዝቕለጥ። ሶ ሕሱር ረኺብና ኢልኩም ተፍሎን ዝበሃል ከይትገዝኡ ግደፍዎ። ምኽንያቱ ቀደም ሓደሽቲ ከለና ወላ ሓንቲ ንፈልጥን ኢና ነርና፣ ግን ሕጂ ሕሱር ዝበለጸ ድስትታት ብሕሱር ዋጋ ኣብ በዓል ሮስ፣ ኣብ በዓል ቲጄ ማክስ፣ ኣብ በዓል ማርሻልስ ንረክብ ንኽእል ስለ ዝኾንና፣ ካብ ታፍሎን 100 ቅርሺ ሂብካ ትምረዝ ነብስኻ ማለት እዩ። ኩሉ ሓበሻ ሕሱር ኣይገዝእን እዩ። ዋላ እቲ ታፍሎን ብኽቡር እዩ ዝገዝኦ፣ ምኽንያቱ ሰት ስለ ዝኾነ። ግን ካብ ከምኡ ምግባር ሪሰርች ጌርካ እቲ ዝሓሸ ማለት እዩ፣ መርዚ ዘይብሉ ድስትታት ኢና ክንገዝእ ዘለና። ንሱ እዚ ኣርቲክል ካብ ካንሰር ሶሳይቲ ፖስት ክገብረልኩም እየ፣ ባዕልኹም ኣንብብዋ ኢኹም። ከዓኒ ካልድዌል ኣለኩም፣ ከምዚ ናተይ ኤፒኪሪዮስ ኣለኩም። ካልእ ከዓኒ እዚ ጻዕዳ ድስቲ ከዓ ብጣዕሚ ጽቡቕ እዩ፣ ከርእየኩም እየ፣ ጽንሑ። ኦኬ ክቡራት ኣሕዋት፣ ከምዚ ጻዕዳ ድስቲ ተረኺብኩም ብጣዕሚ ጽቡቕ እዩ። ንዓይ ብዙሕ እዩ ዘለኒ። The only thing ዘይፈትዎ ኣነ ነዚ የሕርረልካ ማለት እዩ። ኣትሕት ኣቢልካ ኢኻ ክትሰርሐሉ ዘለካ። That's why እቲ ሓደ ዓይነት ዝጥቀም። ግን ከምቲ ዝበልኩም እዚ ኦል ክላድ፣ ካልድዌል ከምኡ ዓይነት ማለት እዩ። ኣብ በዓል ማርሻልስ ገለ ጌርኩም ብሕሱር ዋጋ ትገዝእዎ ትኽእሉ ኢኹም። ነቲ ዓቢ ድስቲ ክልተ ደርሆ ገለ ድሕዝ ዝሓለፈ ግዜ ርእየኩም ነይረ፣ 40 ቅርሺ ገለ ይሸጥዎ ማለት እዩ። እቲ ንኣሽቱ ከዓ 16 ቅርሺ፣ 17 ቅርሺ ትገዝእዎ ማለት እዩ። ከምዚ ጻዕዳ ከዓ ደይሕርር ዓይነት ከማን ኣለኩም። ከይድኩም ኣብኡ ተመራመሩ። እዚ ታፍሎን ዝበሃል ግን በጃኻትኩም ሓደራኹም ቶክሲክ ስለ ዝኾነ ግደፍዎ። ተለኩም ከማን ደርብይዎ ኢኹም ተኽኢልኩም። ኣብ ባዴላ ክትጥቀሙ ከለኹም ከዓ ከቢድ ኣለዎ ስኪለት፣ ሃት ስኪለት ዝበሃል ገጅፍ። ንሱ ከዓ ኣብ በዓል ሮስ ገለ ሕሱር እዩ። ንሱ ከዓ ቶክሲክ ዝበሃል የብሉን። ጽቡቕ ንዓኻትኩም ማለት እዩ። ወይ ከዓኒ ጽቡቕ ዓይነት ማለት እዩ። ርኢኹም ትገዝኡ። ክትገዝኡ ከለኹም ግን ሓደራኹም እዚ ታፍሎን ዝበልኩኹም፣ እቲ ናቱ ኣርቲክል ደንበብክዎ ማለት እዩ፣ ኣብዚ ዲስክሪፕሽን ቦክስ ክገድፈልኩም እየ ክትርእይዎ ማለት እዩ። ኦኬ ክቡራት ኣሕዋት፣ ክትገዝኡ ከለኹም ድስቲ ማለት እዩ፣ PTFE ወይ ከዓኒ PFOA ፍሪ ማለት እዩ ኢኹም ትገዝኡ። እዚ ክጽሕፈልኩም እየ ታሕቲ ክትርእይዎ ምእንቲ። እቲ ካስት ኣይሮን ዝበልኩም ከዓ እቲ ናቱ ስእሊ ኣብዚ ፖስት ክገብረልኩም እየ ክትርእይዎ ምእንቲ። ርጉድ ዝበለ እንድዩ፣ ከቢድ እዩ። እዚ ስኪለት ትርእይዎ ዘለኹም ዳርጋ ጻሕሊ ማለት እዩ። ክብር ዝበለ እዩ ኣብ ኖርማል ዱኳን ማለት እዩ። ግን ኣብ በዓል ቲጄ ማክስ፣ ኣብ በዓል ሮስ ነዚ ዓቢ ድስቲ 40 ቅርሺ በጺሑ፣ ነዚ ንኣሽቱ ከዓኒ 10 ቅርሺ ክሳዕ 20 ቅርሺ ስለ ዝበጽሕ በብንእሽተይ እንዳገበርኩም ተጥሪኹሞ ዝበለጸ ማለት እዩ። ኣነ ከማን ክገዝእ እየ። ካልእ ከዓኒ ባዴላ ማለት እዩ። ባዴላ ገለ ምስ ገዛእኹሞ ክትሰርሕሉ ከለኹም ገለ ክቕለጥ ተጀሚሩ ደርብይዎ ኢኹም። ምኽንያቱ ሕማም ብጣዕሚ እዩ ዘምጸልካ፣ ብዙሕ ዓይነት ሕማማት ማለት እዩ። ሶ ዝኾነ ዝቕለጥ ነገር ኣይትጠቐሙ። ካልእ ከኣ ኣሎ እዚ ኒኬል ዝመስል ውሽጡ ማለት እዩ። ከምኡ ከኣ ኣሎ። ግን ክቕለጥ ክትርእይዎ ከለኹም ዝኾነ ነገር ደርብይዎ ኢኹም፣ ብጣዕሚ ሕማቕ እዩ። ሶ ኣይ ሆፕ ሕቶታትኩም መሊሰልኩም ክኾን ተስፋ ይገብር ማለት እዩ። የቐንየለይ ኣሕዋተይ። ካብ ኩሉ ዝበለጸ ከኣ ኩክዌር ከኣ ጻሕሊ እዩ ማለት እዩ። ጻሕሊ ተንረክብ ከኣ ከመይ ጽቡቕ ነይሩ። ንዓይ እኮ ነይራትኒ ሓንቲ ባእ ሰርሕ ነይረ፣ ግን ነቒዓ። ነቒዓ እንታይ ከም ዝኾነት። ሶ ዩ ኖው፣ ተትስበር ነይራስ ምስ ቀበጽክዋ ነይረ። ጻሕሊ ዝመስልዎ የለን። ኣይ ዊሽ ከምኡ ተንረክብ ነይርና፣ ኩሉ ምገደፍናዮ ነይርና። ብዝተረፈ እዚኣ እያ ነይራ ናይ ሎሚ። ፈቲኹማ ክትኮኑ ተስፋ እንዳገበርኩ፣ ኣብ ዝመጽእ ግዜ ክሳዕ ዝርእየኩም ደሓን ቀንዩ። I love you all so much ኣሕዋተይ።